ምስ መን ክዓርቀኪ? ልብ ወለዳዊት ዛንታ፣ ድርሰት ቢንያም ፍስሃጽዮን። ሻሙናይ ክፋል። በለጠ ንኤልሳ ኣፋንዩ ናብ በዓል ኣለማየሁ ተመለሰ። "ኣይትፍርሒ ኣጆኺ፣ ገዛ ኣብጺሕናኪ ክንምለስ ኢና" በለ በለጠ መኣዛ ፈጠጠጥ ክትብል ስለ ዝረኣያ ከም ዝፈርሐት ገሚቱ። መኣዛ ከይተንቀሳቐሰት ኣብ ዝነበረቶ ደው በለት። መሓዛኣ ከይተማኽራ ገዲፋታ ከይዳ እያ። ሜላ ጠፊእዋ ደሪቓ ተጨነቐት። ምሕሳዋ እንተፈሊጦም ዝምሕርዋ ይመስላ። ናብ ቤታ ብምብጋሶም ውሽጣ ብፍርሓት ተቖልዩ ለልው ኣበላ። "ምሳይ ኣይትኸዱን ኢኹም። ስድራይ ምስ ኣወዳት ተሪኦምኒ ክቋየቑኒ እዮም" ምኽኒት ደርደረት። ብዝተኻእላ መጠን ከተእምኖም ጸዓረት። ሰምበል ሒዛቶም ክትከይድ ኣይትኽእልን እያ። እቲ ክርእይዎ ዘይትደሊ ቦታ ቲራቮሎ እዩ። "ገዛኹም ክንኣቱ ኢና ኣይበልናክን። ስድራኺ ክርእዩኺ ኣይክእሉን እዮም" በለ በለጠ። ንሓሶታ ክትሽፍን ምኽኒት ምድርዳር ኣይተዋሕጦን። ኤልሳ ዝሓበረቶ ገዛውቲ ምስ ናይ መኣዛ ስለ ዘይተቓደወ ከም ዝሓሰዋ ኣረጋጊጹ። "ደቂ ገዛውተይ ንስድራይ ክነግሩለይ ይኽእሉ እዮም" ንምኽኒት ኣራጎደቶ። ባዕላ ኣብ መዋጥር ምእታዋ ተረድኣ። ካብታ ደው ዝበለታ ስድሪ ምቕ ኣይበለትን። ነፍሲ ወከፍ ስጉምታ ንሓሶታ ዝኸሽሑ ስለ ዝነበሩ ከም ሰይቲ ሎጥ ዓንዲ ጨው ኮነት። "እሞ ኣብዚ ደው ኢልና ክንውዕል?" ኣለማየሁ ካብ ቅድሚኣ ብግስ ከም ዘይብሉ ረጋገጸላ። ቤታ እንተርእዩ ብድሕሪኡ ጸገም ከም ዘይህልዎ እምነት ገይሩ እዩ። እንተጠሊማቶ ኣብ ገዛኣ ከይዱ ክጽውዓ እውን ጸገም የብሉን። "ንምንታይ ጠጠው ትብሉ? ናብ ስራሕኩም ዘይትኸዱ?" ሓልዮት ብዝመስል ቃል ተዛረበት። ሓሶታ ተኸሺሑ ግፍዒ ከይወርዳ ንነብሳ ትሓሊ ከም ዝነበረት ንሳ ጥራይ እያ ትፈልጦ። ክሳዕ መዓስ ደው ከም እትብል ኣይፈለጠትን። ከም ኣብ ጉድጓድ ኣንጭዋ ዝጸናጸን ድሙ እዮም ኮይኖማ። ካብ ቅድሚኣ ከም ዘይርሕቁ ኣቃውማኦም ይሕብር። "ኣይንኸይድን ኢና። ኣብ ራንዴቩ ሻሂ ንስተ" በለጠ ተስፋ ቁረጻ። "እንታይ ዓይነት ቀይሕ ሰይጣን እዩ?" ኢላ ብልባ ከይፈተወት ሻሂ ክትሰቲ ተሰማምዐት። ካብ ምስኣ ከይዶም ሓሶታ ዝኸሽሑ ኣብ እንዳ ሻሂ ኮፍ ኢላ ክትውዕል መረጸት። ኣለማየሁ ምእማን ስኢኑ ብሓጎስ ተፈንጭሐ። ተለሚና ከም ዘይሓንገደት ሃንደበት ምስምዓ ኣገረሞ። ኩሎም ንውሽጢ ራንዴቮ ብምሕላፍ ብሻምብቆ ኣብ ዝተረብረበ ክፍሊ ተቐመጡ። መኣዛ ፍርሓ ምግዳፍ ኣብይዋ ቅባሕባሕ ጥራይ ትብል ነበረት። ምስ ወተሃደር ኮፍ ክትብል መጀመርያ እዩ። ብህጻና ኣብ ኤርትራ ሰብ ክሓርዱን ክቐትሉን ስለ ትፈልጦም ብማዕዶ እያ ትፈርሖም። ኣብ ሓንጎላ ዘሎ ዝኽሪ ናይ ወተሃደራት ደርጊ ብኽፉእ ዝመልአ እዩ። እንታይ እሞ ክትገብር? ምስ እትጸልኦም ተገዲዳ ተቐሚጣ። "እንታይ ክትሰትዪ?" ኣሳሳይ ምስ መጸ ክልቲኦም ናብኣ እናጠመቱ ብሓባር ኣድመጹ። ኣብ ልዕሊ መኣዛ ዝነበሮም ክብደት ዝያዳ ዝኾነ ካልእ ነበረ። መኣዛ ግን ኣይተረድኣትን። ንጥቕሞም ከኽብርዋ ከም ዝፈተኑ ግምት ኣለዋ። ተግባራቶም ንምትላላ ዝኣንፈተ ምዃኑ ይሰሓተት። ጭካነኦም ህጻን እንከላ ክትጎርሕ ምሂርዋ እዩ። ሻሂ ኣብ ላተርያ ስለ ዝኣተወት ክትእዝዝ ስለ ዘለዋ እምበር ናይቶም ወተሃደራት ሻሂ ተበሪህዋ ኣይኮነን። "ዝብላዕ ገለ ውሰዲ፣ ፋዱስ እዩ" ኣለማየሁ ኣቀባጠረ። ኣብ ጅቡኡ ዝነበረ ብር ንግፍ ከብለላ ይጸላእ ኣይነበረን። ታሕጓሱ ኣብ ጥርዚ በጺሑ ነበረ። ምስ መኣዛ ኮፍ ኢልካ ሻሂ ምስታይ ዝያዳ ዝኾነ ነገር ዝተመነየ እዩ። "ሻሂ ጥራይ እየ ዝሰቲ" መለሰት። ሻሂ ምባላ እውን ደስ ከም ዘይበላ ብዝሕብር ኣዘራርባ። "ሰዓት ናይ ምሳሕ ኣኺሉ እዩ። ሳንዱች ኣሎ" በለ በለጠ። "ኣይበልዕን እየ። ሻሂ ጥራይ ኣምጽኣለይ።" ካብ ናታቶም ሳንዱች ሽሮ ናይ ገዝኣ ትመርጽ። ኣሳሳይ ቀልጢፉ ዘይምኻዱ ኣሕሪቕዋ እዩ። ንሱ ደው ስለ ዝበለ ዝልምንዋ እዮም ዝመስላ ነይሩ። ከየረጋገጸ ዘይከይድ ኣሳሳይ ስርሑ ምዃኑ ይዘከረት። "ንዓይ ቡን ኣምጽኣለይ።" ኣለማየሁ ምልማን ሰልችዎ ንርእሱ ኣዘዘ። መኣዛ ሻሂ ክትሰቲ ምስምማዓ እውን ከም ዓቢ ዕድል ረኣዮ። "ንዓይ ጸባ ብቡን፣ ካፑቺኖ ዲኹም ትብሎ?" በለ በለጠ። "እወ፣ ቡንን ጸባን ካፑቺኖ እዩ ዝበሃል።" ኢልዎም እቲ ሃሳሳይ ከደ። መኣዛ፣ ከመይ ኣለኺ? ብጣዕሚ ጽቡቕ ቁመና ኣለኪ። በለጠ ክምጉሳ ጀመረ። ኣይተጋግየን። ልስሉስ ኣካላታ ኣብ ዓይኒ ወዲ ተባዕታይ ባህታ ዝፈጥር ድምቀት ኣሎ። ከናፍራ ቅብኢ ከም ዝፈሰሰን ሰዓምኒ እየን ዝብላ። ፍሩያት ኣዒንታ ንዘስተውዓለሎም ድንጋጸ ዝልግሱ ነበሩ። መኣዛ ስምዒት ኣልቦ ኮይና ትም በለት። ገጻ ምልክት ናይ ኩራ ይንበቦ ነበረ። ወተሃደራት ብምዃንና ብሕማቕ ዓይኒ ትጠምተና። ወተሃደር ጠበንጃ ስለ ዝዓጠቐ ቀታሊ ሰብ ማለት ኣይኮነን። ብኣፍ ሻምብቆ ብረቱ ከይተረፈ ንፈተውቱ ፍቕሪ ዝልግስ ደንጋጺ እዩ። ከማኺ ኣዋልድ ኣሓት ኣለዋና። ኣብ ዝኾነ እዋን ክንጎድኣኪ መጸና። ፍቕሪ ምስ ኩሉ ስለ ዝራኽበካ ጥራይ ኢና መጺና። ዶብ ሰጊርና ንኤርትራ ስለ ዝመጻእና ቀተልትን ወረርትን ኣይትሕሰብና። ፍቕሩ ደብ ዘይብሉ ኣድማሳዊ ህያብ ናይ ተፈጥሮ እዩ። በለ በለጠ ዓይኒ ዓይና እናጠመተ። ከማይ ኣዋልድ ኣሓት እንተለዋኹም ደኣ ከመይ ጌርኩም ንገዛ ምሳኺ ክንከይድ ትብሉኒ? ሓፍትኻ ኣብ ኣፍ ደገ ገዛኣ ምስ ወዲ እንተትሪኣ ጽቡቕ ይስምዓካ ድዩ? ካብ ዝኣተወቶ መዋጥር ክትወጽእ ተበላሓተት። በለጠ ክምልሰላ ዝደለየቶ ስለ ዝፈለጠ ስሒቑ ትም በለ። ገዛኺ ክንከይድ እኮ ኣይበልናክን። ዘሸግረኪ እንተኾይኑ ክንገድፎ ንኽእል ኢና። ስምዒታ ከንብብ ብዕምቆት ጠመታ። ዋ፣ የሸግረኒ ወ። ስድራይ ምሳኹም እንተሪኦምኒ ገዛ ኣየእትዉንን እዮም። ሞሊቕዋ ስድራ ቤት ኣብ ወተሃደራት ደርጊ ዘለዎም ኣጠማምታ ደርጓሓትሉ። ስለምንታይ? ንሕና እንታይ ዲና? ሰብ ዶ ኣይኮንናን? ኣለማዮ ጣልቃ ኣተወ። ብኤርትራውያን ጽሉኣት ምዃኖም ይፈልጡ እዮም። ዘጽልኦም ተግባሮም ምዃኑ ግን ዝስቆሮም ኣይነበረን። እንተዘይኮነ ብመበቆሎምን ኤርትራዊ ዝጸሊእዎም ኣይፈልጥን። ከብዳ ብፍርሒ ክጅላሕ ተፈለጣ። ሰበብ ብውሽጣ ጉረምረመት። ጻወተኪ እየ ዘለኹ። ክትፈርሒ ኢለ ኣይኮንኩን። ኣለማዮ ሞራል ክህባ ፈተነ። ኣብ ገጻ ዝረኣዮ ፍርሒ ካልእ እዋን ንምርኣዩ ከየንዕንቅጻ ኣጠራጠሮ። ኣሳሳይ ጠለባቶም ተሰኪሙ መጸ። ብቴሌፎን ዲኹም ትእዘዝዎ? ክንደይ ትድንጉዩ ኢኹም? በለጠ ኣንጸርጸረ። ሰብ ስራሕ ከም ዘለዎ ይርዳእኩም? ሰዓቱ ተዓዘበ። መኣዛ ስራሕ ኢሉ ሰዓቱ ምስ ተዓዘበ ተስፋ ዕስል በላ። ስራሕ እንተለዎም ንዓኣ ከም ዘይጽበዩ በርሃላ። መኣዛ፣ ከይዝሕለኪ ስተዪ። ብሓሳብ ዕዝር ኢላ ስለ ዝረኣያ ኣለማዮ በራበራ። ምሳና ምልላይ ከመይ ረኺብክዮ? በለጠ ናይ ልባ ክፈልጥ ሓተታ። ኣጠማምታኣ ግን ንሕትኡ መሊስሉ እዩ። መኣዛ ምስኦም ምህላዋ ማዕረ ክንደይ ጸቕጢ ከም ዘሕደረላ ኩነታታ ይገልጽ ነበር። ምሳኻትኩም ምልላየ ደኣ ሕማቕ። ንስኻትኩም ንህዝቢ ኤርትራ ዘምጻእኩምላ ወላ ሓንቲ የለን። ጠበንጃን ጥይትን ሒዝኩም መጺእኩም ብኡ ድማ ትቐትልዎን ትርሽንዎን ኣለኹም። እዚ እናፈለጥካ ምልላይና ከመይ ረኺብካዮ ትብለኒ? ተግባርካ ትፈልጦ ስለ ዝኾንካ እቲ መልሲ ካብኡ ክትረኽቦ ትኽእል ኢኻ። ዝብል ዘረባ ከይዱ ሞሊቕዋ ነይሩ። ስምዒት ሓደ ሓደ ግዜ ልጓም በቲኹ ባዕሉ ይደፍእ። መኣዛ እቲ ዝሓሰበቶ ከም ዝመሎቓ ረዓደት። ኣብ ቅድሚ ወተሃደራት ደርጊ ከምኡ ኢልካ ምዝራብ ሞትካ ምእዋጅ እዩ። ባዕላቶም "ኣቤት ልጆችዋን ትበላለች" እዮም ዝብሉ። ኣቤት ደቃ እኳ ዘይነሓፈት፣ ዘይወለደቶም ደኣ እንታይ ኢላ ከተናሕሲ? መኣዛ ናብ ሻሂ ከም ዘድሃበት ብኬርዔላ ፊት በለት። ሰዓት ስራሕ ከይኣኽሎም ቀስ ኢላ ክትሰቲ ከም ዘለዋ ፈሊጣ እያ። ንዝቐረበላ ሕቶ ብቐጥታ ክትምለስ ኣይከኣለትን። ሞጎስ ዘስምዑ ቃላት ምጥቃም እውን መዘዝ ከየምጽኣላ ተሰከፈት። ገጽ እንተሂባቶም ዝያዳ ከይጠብቅዋ ፈርሐት። ብዘይ ብኡ እኳ ኣሸጊሮማ ኣለዉ። እንታይ ደኣ ስቕ ኢልኪ? ቢራ ዶ ክነምጽእ? ኣለማዮ ጥርቅም ምባላ ክብደት ስለ ዝፈጠረሉ ብላግጺ ተዛረበ። መኣዛ ቢራ ምስ ሰምዐት ቁጥዐ ኣብ ገጻ ተኻዕወ። ድፍረቱ ክወሓጠላ ኣይከኣለን። ንሳ ስራሕ ኣኺሉና ኢሎም ክብገሱ እያ ትጽበዮም ነይራ። ቢራ ኣዚዞም ግዜኣ ክመጡ ድሌት ኣይነበራን። ኣቦይን ኣደይን በበይኑ ጸለቱ። ቢራ ኣይሰትን እየ፣ ሻሂ ጥራይ እየ ዝሰቲ፣ ጓል ገዛ እየ። ጉድ ጽልኣ ንኣለማዮ ረኣየቶ። ኣይትቆጥዒ፣ ትም ስለ ዝበልኪ ንዕላል መበገሲ ክኾነና ዘምጻእኩ እዩ። ቢራ ኣልዒሉ ምዝራቡ ጠዓሶ። መኣዛ ብኣቀራርብኡ ክትሓርቕ ድሌት የብሉን። ዘፍቀረ ልቡ ንሕርቃን ናይ መኣዛ ትጻወር ኣይኮነትን። ንሕና ኣሕዋትኪ ኢና። ኣብዚ ምሳና ኮፍ ምባልኪ ብኻልእ ኣይትጠምትዮ። ክነዕልልን ክንጻወትን ኢና ጋቢዝናኪ። መሊኤን ኣዋልድ ኣለዋ። እንተኾነ ንዘፍቀርካያ ኢኻ ትጋብዝ። በለ በላጠ ሕርቃና ተረዲኡ። ንሕና ኣሕዋትኪ ኢና ዝብል ጥበራ ኣብ ኣእምሮኣ ከም መቓልሕ ደወለ። ንኣሕዋተይ በረኻ ኣስፊሮምሲ ዝብል ናይ ሕርቃን ኒሕ ድጉል በላ። ብዘረባ ክጥብርዋ ምፍታኖም ብውሽጣ የገርማ ነበረ። ማዕረ ክንደይ ዓያሹ ምዃኖም ከም ጸሓይ ወጋሕታ በርሃው ኢሉ ተራእያ። ኩሎም ኣራጢጦም 1 ሰዓት ሓለፈ። መኣዛ ኣብ ዝተቐመጠትሉ ክዕጠጥዩ እንከለዉ ንኺድ ዝብሉ እናመሰላ ብተስፋ ትጥምቶም ነበረት። ከተብረብርቦም እምበር ዘረብርብዋ ኣይመሰላን። ዘፍቀረ ዓይኒ ኣፍቃሪቱ እናረኣየ ኣይኮነን ንሰዓታት ንዓመታት ከም ዝኹደም ኣበይ ፈሊጣቶ። መኣዛ ትጽቢት ነዊሕዋ ረብሪባ ሻሂ ክትሰቲ ፍቓደኛ ክትከውን እንከላ ከተእምኖም እዩ ነይሩ ሓሳባ። ኩሉ ዝገበረቶ ፈተነ ኣይተዓወተን። ክልቲኦም ካብ ዝተቐመጥዎ ዝተንስኡ ይመስሉ ይነበሩ። ንዕኦም ምጽባይ ትርጉም ዘይርከቦ እናኾነ ኸደ። እንታይ ደኣ ኣላ ክትገብር? ዘገላግላ ሜላ ቀረጸት። ቀዳም ኣብ ቆጸራና ንራኸብ። ሕጂ ከይደ። ሃንደበት ተሲኣ ተዛረበት። ብውሽጣ እውን ጸሎት ትደግም ነበረት። ልዕሊኡ ኮፍ ምባል ከም ዘየዋጽኣ ፈለጠት። ብኸምኡ እንተቀጺላ ኸኣ ክመሲ ይኽእል እዩ። እንተ መሲዩ ንበዓል ኣለማዮ መፍትቶም ክኸውን እዩ። ከም ዝብኢ ጸላም ዝወግሓሎም ፍጡራት እዮም። ክልቲኦም ደድሕሪኣ ተንስኡ። ሃዳና ኣእጋሮም ካብ ኣሰራ ዝተርፍ ኣይነበረን። ከም ድሙ ክሕልውዋ እዮም ጸኒሖም። ገዝኣ ከይረኣዩ ዝሕጥ ከይብሉ በብልቦም ዝወሰኑ ይመስሉ። ብፍላይ በለጠ ሓሶታ ተኸሺሑ ክርኢ ህንጡይነት ነበሮ። ሕሳብ ክንደይ እዩ? ኣሳሳይ ምስ ቀረቦም በለጠ ሓተተ። መኣዛ ስለ ዝወጸት ኣለማዮ ድሕሪት ገዲፍዎ እዩ። ሓንቲ ቡን፣ ካፕቺኖ፣ ሻሂ፣ ኣሳሳይ ሕሳቡ ደመረ። 80 ሳንቲም ኣድመጸ። በለጠ ሓደ ብራ ረኪቡ ማልሱ ተቐቢሉ ንደገ ወጸ። ኣለማዮን መኣዛ ኣብ ኣፍ ደገ ደው ኢሎም ጸንሑ። ኣውቶቡስ ንሰቐል፣ በለ በለጠ ኣብ ስግሮም ናብ ዝነበረ ፌርማታ እናመልከተ። ድሕሪ ዘረብኡ ስርቕ ኣቢሉ ንመኣዛ ጠመታ። ገጻ ናይ ምስልቻው ስምዒት ረኣየሉ። ሰለስቲኦም ጽርግያ ሰጊሮም ኣብ ፌርማታ ደው በሉ። የቐንየለይ፣ ሕጂ ናብ ስራሕኩም ክትከዱ ትኽእሉ ኢኹም። መኣዛ እትገብሮ ጠፊእዋ ተማሕጸነቶ። ገዛ ከየብጻሕናኪ ኣይንምለስን ኢና። በለጠ ቆሪጹ ኣፍለጣ። ብሕርቃን ጣዕ ክትብል ደለየት። ቀይሕ ገጻ ደም መሰለ። ጎረሮኣ ቃዕቃዕ ክብል ነብሳ ክንድር እንተፈለጣ፣ ዓይና ንብዓት ሓዘለ። ደንጉየ ስለ ዘለኹ ስድራ ኣብ ገዛ ክጽበዩኒ እዮም። ምስ ወዲ ክርእዩኒ ጽቡቕ ኣይኮነን። በጃኹም፣ በጃኹም። ንብዓት ስዒርዋ ኣሕነቕነቐት። ኣለማዮ ንብዓት ምስ ረኣየ ዘፍቀረ ከብዱ ድንጋጸ ሓደሮ። ስለምንታይ ትበኺ? ፕሮብሌም እንድሕር ኣሎ ክንምለስ ንኽእል ኢና። ብንብዓታ ተረቲዑ ሓሳባቱ ክቕይር ደለየ። ንብዓት ኣብ ውሽጡ ሕማቕ ስምዒት ክፈጥር ኣይደንጉየን። ኣይትብከዪ፣ ኣብ ኣፍ ደገ ገዛኹም ኣይንቐርብን ኢና፣ በለ በለጠ ዘረባ ዓርኩ ከይተቐበለ። ጸገም ዝፈጥረላ እንተኾይኑ ትኺድ ንግደፋ። ኣለማዮ ዳግማይ ክትነብዕ ክሪኣ ስለ ዘይደለየ ክትከይድ ኣፍቀደ። በለጠ ግን ስሒቡ ካብ መኣዛ ፈንተቶ። ዘፍቀረ ሰብ ኣብ ልዕሊ ዘፍቅሮ ጨካን ከብዲ ከም ዘይብሉ ተገንዚቡ ነበረ። ሰሚዕካ ኣለማዮ፣ ገዛኣ ስለ ሰንበት ዘይኮነ እዩ ተመኽኒ ዘላ። ጽባሕ ንግሆ እንተ ጠልመትካ ኣበይ ክትረኽባ ኢኻ? ዝበለት ትበል ገዛኣ ክንከይድ ኢና። እንተ ኣብያ ኩልና ኣብዚ ንሓድር፣ በሎ ህድእ ኢሉ። ጠርጢርካያ እንተኾንካ ንኸይድ ሕራይ። ተሰማሚዖም ናብ መኣዛ ተመለሱ። ገዛኺ ሰንበል ኣይኮነን ድዩ መኣዛ? በለጠ እዩ ሓቲትዋ። ሰንበል እምበር መለሰት። ሰንበል ስለ ዘይኮነ ገዛውትኺ ኢኺ ምሳኺ ክንከይድ ዘይደለኺ፣ ሓቀይ? ንሕና ግን ክንከይድ ኢና፣ በላ በለጠ ብሓውሲ ባጫ። ከይመለሰትሉ ኣውቶቡስ ቁጽሪ 1 ኣብ ቅድሚኦም ደው በለት። ከይፈተወት ዘጋጠመታ ኣውቶቡስ ደየበት። ዝኾነ ዝሓሰበቶ ሽጣራ ኣይነበራ። ብልባ ግን ጋብር መንገዲ ሓብር ትብል ነበረት። ኣውቶቡስ እንዳኦም ምስ በጽሐት ሰለስቲኦም ክወርዱ ተገደዱ። ኣውቶቡስ ቁጽሪ 1 ንኤርፖርት እምበር ንውሽጢ ሰንበል ስለ ዘይትኣቱ እዮም ወሪዶም። ንኤርፖርት ዝወስድ መንገዲ ገዲፎም የማን ብምሓዝ ንውሽጢ ሰንበል ገስገሱ። ነዊሕ መንገዲኦም ከም መጽዓን ተዘርጊሑ ጸኒሑ። ሓሓሊፎም እናዕለሉ ኣብ ገዛውቲ በጽሑ። ክልቲኦም መኣዛ እንታይ ከም እትገብር ክርእዩ ተሃወኹ። "ኣበይ ድዩ ገዛኹም?" ሓተተ በለጠ ሓሶታ ምኽሽሑ ምዃኑ ገሚቱ። "ምስ በጻሕና ክነግረኩም እየ" በለት መኣዛ ዘቐመጠቶ ገዛ ከም ዘለዋ። ክፉት ካንሸሎ እንተረኣየት እያ ተቋምት ነይራ። ከም ገዛኣ ተኺላ ክትኣቱ ወዲኣቶ ነበረት። ካልእ ኣማራጺ ነበራን። ገዛኺ ክንኣቱ ኢና እንተኢሎማ ግን ነገር ተወዲኡ። ደፊሮም ደድሕሪኣ ክስዕቡ ኣይገመተትን። "ካብዚ ኸይድኪ ክትመሃሪ?" ኣለማያሁ ሓቂ ኢሉ ብምግማት ሓተታ። "እቲኣ እያ ገዛና።" ካብ ጽርግያ ናብ የማናይ ሓመድ ምስ ተጠውዩ ኣብ 10 ሜትሮ ርሕቀት ዝተኸፍተት ካንሸሎ ኣመልከተት። "ከይደ ቻው" ደው ኢላ ተፋነወቶ። ካብኡ ክቕጽሉ ይደለየትን። እግሪ ብፍርሒ ሸፋሕ ሸፋሕ፣ ልባ ድማ ድምዲም እናበለ ካንሸሎ ከይዕጸዋ ፈጠነት። "ቀዳም ሰዓት 5 ኣይትረስዒ" ኣለማያሁ ብድሕሪት ክዛረብ ሰማዓቶ። "ሓመድ ዕደ ጉሒላ ኣብኡ ደኣ ተፈጪምካ ወዓል" ከም ዘይሰምዓ ኣረጋጊጻ ተዛረበት። ንድሕሪት ከይጠመተት ካንሸሎ ሰጊራ ሰተት ኢላ ኣተወት። ገፊሕ ቁጽሪ ብተርታ ዝተሰርዐ ሰርቪስ ዝነበሮ ገዛውቲ ተቐበላ። ከይተዳህለት ናብታ ጎፍ ዝበለት ሓንቲ ክፍቲ ገዛ ኣምርሐት። "ምሕረት ትበሃል ኣብዚ ከባቢ ትፈልጣ? ሙሉእ ሰንበል ዘይረ ይረኸብኳን። ጸሓይ ዘላ ድማ መዓት እያ።" ኣብ ልዳት ውትፍ ንዝበልኣ ዓባይ ሰበይቲ ሓተተት። ልዳት ገዲፈን እተወይ ክብልኣ ምሕሪ ህንጢነት ነበራ። በዓል ኣለማያሁ ንምርግጋጽ ከይስዕብዋ ተጠራጢራ እያ። እተን ሰበይቲ ግን ምሕረት ዝብል ስም ክዝክራ ነቲ ማዕጾ ብነብሰን ዓጼን ኣብ ሓሳብ ተሸመ። "ንዓናይ ካንሸሎ ተቐልቂልና ንረጋግጽ" በለ በለጠ ንመኣዛ ስለ ዘይኣመነ። ኣለማያሁ ብዘረብኡ ተሰማሚዑ ናብታ መኣዛ ዝኣተወታ ካንሸሎ ሰጎመ። ታሽዓይ ክፋል ይቕጽል።